ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ክርስቶስ ምስኩልኹም ከመይ ሓዲርኩም ክብርን እግዚአብሔር አምላኽ ይኹን ሃሌሉያ ሎሚ ድማ ናይ ብርሃን ቃል ንመዓልቲ ዝኸውን ክንካፈሊና እዚ ናይ መዓልቲ ቃል ዝብል መደብና እዩ ክብርን እግዚአብሔር አምላኽ ይኹን ሃሌሉያ ስለዚህ ሎሚ እንካፈሎ ቃል ለውጢ ካብ ውሽጢ ዝብል ሃሌሉያ ለውጢ ካብ ውሽጢ እዩ ክብርን እግዚአብሔር አምላኽ ይኹን ክርስቲያን ኣብ ህይወቱ ዋና ክርድኦ ዘለዎ ለውጢ ካብ ውሽጢ ምዃኑ እዩ ኢየሱስ ስሙ ይባረኽ መጽሐፍ ቅዱስ ዘፍጥረት ምዕራፍ 2 ጥቕሲ 6 ግናኸ ንኹሉ ዝባን ምድሪ ዘስትግመ ካብ ምድሪ ይወፅእ ነበረ ዋው ግናኸ ንኹሉ ዝባን ምድሪ ዘስቲ ግመ ካብ ውሽጢ ይወፅእ ነበረ ምድሪ ንብዘሎ ዝባና ንብዘሎ ምድሪ ዘስቲ ግመ ካብ ውሽጢ ይወፅእ ነበረ በኻልእ ኣዘራርባ ምድሪ በቲ ካብ ውሽጣ ዝወፅእ ዝነበረ ግመ እንደገና ብኡ ድማ ንሳ ትሰቲ ነይራ ዘስትያ ምንጪ ካብ ውሽጣ ይወፅእ ነይሩ ምድሪ እንድሕር ኣስተውዒልኩሞ ሃብታ ኣብ ውሽጣ እዩ ዘሎ ማዕድና ኣብ ውሽጣ እዩ ዘሎ ዘርኣ ኣብ ውሽጣ እዩ ዘሎ ኩሉ ካብ ውሽጣ ተገሊጹ ንምድሪ ዘዕንበባን ዘጸብቃን ናይ ምድሪ ክብረት ኣብ ውሽጢ ምድሪ እዩ ዘሎ ሃብቲ ምድሪ ኣብ ውሽጢ ምድሪ እዩ ዘሎ ማዕድን ምድሪ ኣብ ውሽጢ ምድሪ እዩ ዘሎ ኩሉ ካብ ውሽጣ እዩ ዝወፅእ በኻልእ ኣዘራርባ ምድሪ ሃብታ ኣብ ውሽጢ ሒዛቶ ዘላ ስለዚ ብዘሎ ዝባን ምድሪ ድማ ዘስቲ ካብ ውሽጢ ምድሪ ይወፅእ ነበረ ኢሉ ዘርኢ እንድሕሪእኩሞ ኣብ ምድሪ ምስተዘርአ ሃብቱ ንደገ ገሊጹ ነታ ምድሪ እዩ ዘጸብቓ ዕምበባታት እንድሕሪእኩሞ ንምድሪ መልክዕን ውቃበን እዮም ዝህብዋ ግን ካበይ እዮም ዝወፁ ተይልኩም ካብ ውሽጢ እዮም ዝወፁ ስለዚ ኣጸብቂኣ ካብ ውሽጣ እዩ ዝወፅእ ኣድማዒኣ ካብ ውሽጣ እዩ ዝወፅእ ኣልማዒኣ ካብ ውሽጣ እዩ ዝወፅእ እቲ ዝገርመኩም ነገር ናይ ክርስትና ጉዕዞና ልክዕ ምዝ ናይ ምድሪ ዝተተሓሓዘ እዩ እቲ ምንታይሲ ክርስቲያን ሃብቱ ኣብ ውሽጢ እዩ ዘሎ ብልኣቱ ኣብ ውሽጢ እዩ ዘሎ ልክዕ ከምቲ ምድሪ ካብ ውሽጣ ዝወፅእ ግመ ንዝባን ኩሉ ምድሪ ዘስትዮ ዝነበረ ክርስቲያን ድማ ካብ ውሽጡ ዝውሕዝ ፈሳሲ እዩ ንብዘሎ ደጋዊ ህይወቱ ዘጸብቆ በኻልእ ኣዘራርባ ኣጸባቒኺ ኣብ ውሽጢኺ እዩ ዘሎ ኣጸባቒኻ ኣብ ውሽጢኻ እዩ ዘሎ ናብ ዝቕጽል ክብሪ ዘሳግረካ ክብሪ ኣብ ውሽጢኻ እዩ ዘሎ ናብ ዝቕጽል ምልኣት ዘሳግረካ ምልኣት ኣብ ውሽጢኻ እዩ ዘሎ ብዙሕ ግዜ ክርስቲያናት እንገብሮ ጌጋ ለውጢ ካብ ደገ ስለንጽበ እዩ ለውጢ ደገ ይኮነን ዘሎ ለዋጢ ኣብ ውሽጢ እዩ ዘሎ ለውጢ ካብ ውሽጢ እዩ ዝጽበ ትክክለኛ ናይ ክርስትና ለውጢ እንታይ እንድሕሪልኩምኒ እቲ ብክርስቶስ ዝተወለደ ሓድሽ ፍጥረት እሱ ካብ ውሽጢ ንደገ ክግለጽ ከሎ ሽዑ ለውጢ ኣብ ህይወትና ዝርአ ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ወንጌል ዮሐንስ ምዕራፍ 7 ካብ ጥቕሲ 37 በታ ዳሕረወይቲ ዓባይ መዓልቲ በዓል ኢየሱስ ደው ኢሉ ጨደረ በለውን ዝጸመአ እንተሎ ናባይ ይምጻእ እሞ ይስተ በኣይ ዝኣምን እቲ ጽሑፍ ከም ዝብሎ ካብ ከብዱ ሩባታት ማይ ህይወት ክውሕዝ እዩ ካብ ከብዱ ሩባታት ማይ ህይወት ክውሕዝ እዩ ኢየሱስ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ እዚ ብዛዕባ እቶም ብኡ ዝኣምኑ ክቕበልዎ ዘለዎም መንፈስ እዩ ዝተዛረበ ሃሌሉያ እዚ ብዛዕባ እቶም ብኡ ዝኣምኑ ክቕበልዎ ዘለዎም መንፈስ እዩ ዝተዛረበ ስለዚ ኣነ ንስኹም ንክርስቶስ ብምእማንና ዝሰተናዮ መንፈስ ኣሎ ንክርስቶስ ብምእማንና ዝተቐበልናዮ መንፈስ ኣሎ እዚ መንፈስ ምስ ምልኣት ክብሩ ኣብ ውሽጥና እዩ ዘሎ ስለዚ በዚ ካብ ውሽጥና ዝውሕዙ ማያት ካብ ውሽጥና ዝውሕዙ ወሓዚ ካብ ውሽጥና ዝውሕዙ ዓይኒ ማያት እዚ ማለት መንፈስ ቅዱስ ካብ ውሽጥና ብዘድልየና መንገዲ እንዳተገልጸ ናብቲ ዘድልየና ስፍራ ዘብጽሐና ንሱ እዩ ስለዚ እቶም በኣይ ዝኣምኑ ካብ ውሽጦም ሩባታት ማይ ህይወት ኢሉ ሩባ ኣይኮነን ኢሉ ሩባታት
ትሉ አውሽጥና ዝተፋላለየ መልአትን ክብርን ዘለዎም ርባታት አለው አውሽጥና ናብ ዝተፋላለየ ዳይሜንሽን ዘውጡና ርባታት አለው ስለዚህ እዞም ርባታት ክግለጹ ሁሉ ንህይወትና ናብ ዘገርም ዳይሜንሽን እዮም ዘሳግሩዋ ብራዘር እዞም ርባታት ካውሽጥኻ ክፈሱ ትደል እንድሕር ኮንካ መጀመርታ ርባታት አባኻ ከም ዘለዎ ሕሰብ መጀመርታ ለውጥኻ ካብዞም ርባታት ክውሕዙ ከለዉ ምዃኑ እመን ለይትን መዓልትን ኣእምሮኻ ካብ ደገ ኣውፂኻ ንውሽጥኻ ንዮ ለውጠይ ካብ ውሽጢ ይበል ምዕንባበይ ካብ ውሽጢ ይበል ምትስአይ ካብ ውሽጢ ይበል በቲ ኻባይ ዝወፅእ ሓይሊ ብኡየ ዝብርትዕ በቲ ኻባይ ዝወፅእ ሓይሊ ብኡየ ዝትስእ በቲ ኻባይ ዝወፅእ ሓይሊ በቲ ኻባይ ዝወፅእ መንፈስ በቲ ኻባይ ዝወፅእ ርባታት በቲ ኻባይ ዝወፅእ ፈሳሲ ህይወተይን ህይወት ብዙሓን ብኡየ ዝጠጥዕ በል ብራዘር ሓፍተይ ሎማ ሓደ ብስራት ክነግረኩም ደስ ይበልኩም ኣብዝኣተኹም እተው ለዋጢኹም ኣብ ውሽጥኹም እዩ ኣብዝኣተኺ እተዊ ለዋጢኺ ኣብ ውሽጥኺ እዩ እንታይ ክሎም እትደሊ ዘለኺ ተስፋ ሓይሊ ብርትዕ whatever it is እትደልዮ ዘበለ ኩሉ ኣብ ውሽጥኺ እዩ ዘሎ በዚ መዓልቲ እዚ ሓደ ሰብ ይኣውጅ ኣብ ውሽጠይ ርባታት ማይ ህይወት ኣሎ ኣነ በቲ ካብ ውሽጠይ ዝፈስስ ፈሳሲ ብኡየ ዝነብር ይበል ኣነ በቲ ካብ ውሽጠይ ዝፈስስ ፈሳሲ ብኡየ ዝጥጥዕ ይበል ኣነ በቲ ካብ ውሽጠይ ዝወፅእ ፈሳሲ ብኡየ ንብዙሓት ዝጠቅም ይበል እግዚአብሔር አምላክ ስሙ ይባረክ ለዋጢና ኣብ ውሽጥና እዩ ቀያሪና ኣብ ውሽጥና እዩ አጠጣይና ኣብ ውሽጥና እዩ ስለዚህ ካብ የማን ካብ ጸጋም ካብ ምንም ነገር ንጽበየ ለውጥ የለን ኖ ለውጥና ካብ ውሽጥና ኢና ንጽበ በቲ ካብ ውሽጥና ዝፈስስ ፈሳሲ ከም ዝነበርናዮ ኣይንኸውንን ኢና አምላክ ምስክረይ በዚ መዓልቲ ለዋጤ ያባይ ስለዘለኻ ተባረኽ ለዋጤ ያባይ ስለዘለኻ ክበር ዝብል ሰብ እንተደኣለ ኮይኑ ለውጡ ክፈጥን እዩ እግዚአብሔር ክገብሮ እዩ ሻሎም